ናይ ፍጥረት ኩሉ ሓላዊ ምስጉን ኣምላኸይ ተመጃዊ ናይ ፍቕሪ መዋዕል ፋና ሕይወቱ ሂቡኒ ዓና ናይ ፍጥረት ኩሉ ሓላዊ ምስጉን ኣምላኸይ ተመጃዊ እዝነይ ምስማዕ ዓብዩ ልበይ ተኸርደደ ሓጢኣተይ በዚሑ ናብ ባሕሪ ተሸደ ታሪኸይ ቀይርኻ ሰላመይ ሂብኻኒ ካብ ማዕበል ናይ ዓለም ስሒብካ ኣውፂኻኒ ናይ ፍቕሪ መዋዕል ፋና ሕይወቱ ሂቡኒ ዓና ናይ ፍጥረት ኩሉ ሓላዊ ምስጉን ኣምላኸይ ተመጃዊ ብምኽሪ ዲያብሎስ ዘይብላዕ ክበልዕ ትቓልኻ ገዲፈ ቃል ጓና ክሰምዕ ኣምላኸይ ፈጣሪ ቤዛይና ኾንካ ፍጹም ኣድሒንካኒ ስጋይ ተኸዲንካ ናይ ፍቕሪ መዋዕል ፋና ሕይወቱ ሂቡኒ ዓና ናይ ፍጥረት ኩሉ ሓላዊ ምስጉን ኣምላኸይ ተመጃዊ ሞተይ ዶ ሞይትኻዮ ጼርካዮ መስቀለይ ኣበሳይ ኪራኻ ገዲፍካ ጎዶሉይ መቓብራቲኻ ትንሣኤ ኣብሪቕካ ነዚ ኩሉ ግብሪ ምስጋናይ ይብጻሕኻ ናይ ፍቕሪ መዋዕል ፋና ሕይወቱ ሂቡኒ ዓና ናይ ፍጥረት ኩሉ ሓላዊ ምስጉን ኣምላኸይ ተመጃዊ ናይ እስራኤል ልዑል ገዛኢ ዝዓለም ሰናዩ ፍቕርኻ ጎይታ መድሃንያለም ክገልጾ ኣይኽእልን ትናትካ ውዕለታ ካብ መዓሙቕ ልበይ ይበካ ዕልልታ ናይ ፍቕሪ መዋዕል ፋና ሕይወቱ ሂቡኒ ዓና ናይ ፍጥረት ኩሉ ሓላዊ ምስጉን ኣምላኸይ ተመጃዊ ናይ ፍቕሪ መዋዕል ፋና ሕይወቱ ሂቡኒ ዓና ናይ ፍጥረት ኩሉ ሓላዊ ምስጉን ኣምላኸይ ተመጃዊ በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። አምላክና እግዚአብሔር ፈጣሪና ኢየሱስ ክርስቶስ ከም ኃጢአትና ብዙሓት ክፋት ከይረአየ ኣብዚ ቅዱስ ዓውደ ምሕረት ተኣኪብና ቃሉ ክንመሃር ክነመስግኖ ነዚ ዕድል ዝሃበና አምላክ ክብሪ ምስጋና ንዑ ይኹኖ። አምላክና እግዚአብሔር ካብ ዲና ኺዳና ምሕረት ከምኡን ካብ ጻድቅ አባ ሰላማ በረከቶም ረድኤቶም ይሕድረልና። እግዚአብሔር አምላክ ሎሚ ከምዚሉ ዓይንና ዓይኒ ዘራአየና ከም በደልና ኸይረአየ ከም ኃጢአትና ኸይረአየ ከምዚሉ
ጓሳን በጊዕን ዘራኽብ እግዚአብሔር ዝርሓቁ ዘቐርብ እግዚአብሔር ፍቕሪ ዝፈጥር እግዚአብሔር ጸላኢ ዘርሕቕ እግዚአብሔር ዕልልና ንእግዚአብሔር ንመስክን ነው። حراي مو مسكانا نعيخنو إغزابير نزي زبصحنا نابز ساعات حراي كم إغزابير فقط نمهارو نايت مرتنا أرأستي عمتات عدمينا 7 ويكولاي تبزحة 8 ساعتون كولاي سعرن مكران زبزحني مزمور داويت معرف 9 قصري 10 كم إغزابير فقط عبز زوريا إغزابير كم هرنا ينخلاتنا نعيد زارب عندبت عهاتكم سمع زنبونا يهابكم أملاك إغزابير لبونانا كم تنيلي لياز خفتلنا قدس فقاد يخون قدس داويت أبونا كابقو سنة نابنك سنة زمسة 3 عمت أب يورساليم 33 عمت أب يورساليم 7 عمت أب كيبرون زنقسة لعل 4 عمت إسرائيل حزبي حيال حزبي كم قال كتكيتو 5 عام كيغو زم حدا دره كاب دباوي ترك ساب سعودي عربية كاب غزا سرت كساب فارس بابيلون سفيح جزاءات زنبرو إغزابير كم حسابو كم علامو زتقعازه إغزابير كم لبي رخيبه إلو زتحقوصلو نبي إغزابير بزغابير نتو بملئات زفلطو كاب حيالات حيال كاب نقستات نقوس كاب مستوعالي أستوعالي كاب نصوه لبنا نصوه لبي زلوو بتصوم بتصولوت سونو تسك أبيلو أبقدم إغزابيرن أبقدم حزبن سونوتو زوارده قنوع مرحي ننقستات صبو أبنت صبو أرأي كون زغل قدس داويت سلنا يود سب عدمه أبز عالم كنبر وسن كم زغون عدميو بفلاي أب 7 انت بزيعو 8 السوم سعرتات دخام كم زغونه إغزابير قالي صلو قدس داويت مسائين حلافين ناي مفلات صقاهي بو إغزابير فتاو إغزابير سلا زغونه إغزابير مشطرن داويت أحابولن لدوتو تزاريبو سلا كرسوس عبيت لهم مولاد كاب دنجل مريم سلا سقلتو عب مزمور داويت معرف كلتا قصري سلسته زلو أحزاب نمنتاي مጫው زبلو عبل علة مسيح نمنتاي مزغرم رومو زلو نمنتاي مزخبو زلو ات مسيح ግን ከባጭ ወሎም እዩ أحزاب ناي بوليتيكان نا ሃይማኖት ቡድናት ኣብ ልዕሊ መስيح ኢየሱስ ክርስቶስ ኣብ ዕለት ዓርቢ ጫው ከም ዝብልዎ ከም ዝኸብዎ ከም ዘላግጽሉ እሱ ግን ከም ዝስዕሮም ከም ዘባጭወሎም أقدم أبيلو مستر زغلصلو أملاخ أدينا دنجل مريم أبيت مقدس كولد دات فلي أبيت مقدس كم تعبي قالي إذن خزنبل أبلي نقص نفسه سلزفته وسلزفكره أبوهن بيت أبوهي بيت سبكن حدقي إلو أب مزمور داويت 45 10 تخلته سل دنجل مريم ناي مسبع عقوال كم زخونات أبيت مقدس كابتبنا تفليها كم تنبر إغزابير زغلصلو النبي سلا سقلاتهم سلا تنسايو سلا داغم مصاتو سلا عرغاتو إغزابير مشطر تغليصلو تنبيت انبيت مزمور داويت معرف 50 قطر 3 إغزابير السغهاد يمص وأملاكينه يارمم اساته يندد قدمه إغزابير سقاي بلنيو بجرما منقستو بكبب تسقطو بعبي جرما نفرد كمتصيو سلناي فرد ممصام تنبيي سلازي عدمنا يود سب قدوب مخانو قدس داويت إغزابير قاليصلو إغزابير هفتام كنسو هفتو زي ودا كهب كله لقاس كل زملائه أملاخ مودعات زي بلو حفتو زلو أملاخ قن من تايد أي كنتر رابيلون حيدت كوين انتن عامتات حد حفتام
አቦ ዘለዎ ሓደ ንጉስ አቦ ዘለዎ ሰብ ሓንቲ መኪና አላቶ ተተባሃለ ትግረም ኢኻ ምክንያቱ መኪና ጥራሕ ኮንካ እንትጽበይ ካብቲ ንጉስ አቦ መዓት ሃፍቶታት እዩ ካብብኻ እኳ ብዙሕ ትጽበይ ትኾንካ እግዚአብሔር እዩ ዘይነጽፍ ፈልፋሊ ህይወት ዘለዎ አምላኽ ኩሉ ዘለዎ ክህብ ዝኽእል ዝኽልክሎ ዘየለ ዝሰኣኖ ነገር ዘየለ እዚ ጎድሎይ ዘይበሃል እተን ዓመታት ቁንጥር ዝበላ ገይሩወን እሞ ቁንጥር ዝበላ ኮይነን ኮላይ ደስታ ዘለዎን ከይኮና ጸበባን መከራን ዘለዎን ገይሩወን በዚህ ትገረሚና ዕድሜታት ንምዃኑ እግዚአብሔር ወዲ ሰብ 70-80 ዓመት ሊክነብር ፈጢርዎ አይኮነን ንጉስ ንወዱ አቦን ወዱ ሃፍቱ ገደብ ክሳብ ዘይገበረሉ ከመይ ገይሩ እግዚአብሔር ገደብ ዝገብር መርሑህ አምላኽ ወዲ ሰብ ናይ እግዚአብሔር ውልድነት ስልጣን ተዋሂብዎ ይቆ ኣብ ቀዳማይ ዮሐንስ ወንጌል ምዕራፍ 1 ቁጥር 12 ና ወገኑ መጪው ወገኑ አይተቀበሉዎን ንዝኣመኑዎን ዝተቀበሉዎ በስሙ ንዝኣመኑ ንስተጠመቁ ብምግባር ዝመስልዎ ናይ እግዚአብሔር ውልድነት ስልጣን ተዋሂብዎም ይዝብል በክርስቶስ ዝኣመኑ ብተጠመቁ በስላሴ ዝኣመኑ ብምግባር ዝመስሉ ናይ ውልድነት መሰል ተዋሂብዎም እዩ ስለዚህ ንሕና ደቂ እግዚአብሔር ኢና ሓደ ወዲ ንጉስ ክኸውን መሰል ኣለዎ ናይ ንጉስ ሃፍቲ ክወርስ መሰል ኣለዎ ንሕናም ደቂ እግዚአብሔር ስሙ ዝኣመናዮ ስሙ ተጠመቅና ደቆይልና ዘይንሓፍረሉ አምላኽና መሰል ሂቡና እግዚአብሔር እንታይ ላተን ዕድመ ተቆንጢረን እንታይ ላ ጸበባን መከራን ክንከይዳ ፈቂዱ ወዲ ንጉስ ንወዱ ብጸበባን መከራ ሓልፍ አይፈቅደሉን እዩ ቆንጢሩ ዝወሃብ ሃፍቲ ይብሉን እግዚአብሔር ግን ቆንጢሩወን እቲ ዕድሜና ምናልባት ኣብ ሰለስተ ክኽፈል ይኽእል እዩ ቅድሚ አዳም ኃጢአት ቅድሚ አዳም ውድቀት አዳም 70-80 900 ተባሂሉ ይኮነን ተፈጢሩ ዘለዓለም መወዳእታ ዘይብሉ መወዳእታ መጨረሻ ዘይብሉ መጨረሻ ክነብር ወዲ ሰብ ተፈጢሩ ኃጢአት ምሰርሐ ወዲ አዳም ድሕሪ ዕድመ ተቀኒሱ ዕድመ ተቀኒሱ ናብ ክንደይ ወሪዱ ናብ 900 ዓመት ወሪዱ 70-80 ተሓሪዝ መጽ ናብ 900 ዓመት ወሪዱ አዳም አቦና ቃኤልን አቤልን ምስ ወለደ ስፈትዎ ወዱ ቃኤል ቀቲልዎ በአቤል ኑማት አዳም ሓዚኑ ጉህዩ ሓዘን ካብ ልቡ ክወጸሉ ይከኣለ በዚ ምክንያት ሓዘኑ ውሉድ ብምሃብ ክድብሶን ከጻናንዖ ኣዝዩ ንእግዚአብሔር ተማሕፂኑ እግዚአብሔር ኮላይ ውሉድ ሂብዎ ልክዕ ንአዳም ዝመስል ጽቡቅ ቆልዓ ሂብዎ ስለዚ በቲ ቆልዓ ስለተጸናንዐ ሴት ይልውጽኢሉ ሴት ወሊዱ 930 ዓመት ኣብዚ ዓለም ተቐሚጡ ሓንቲ ሽሕ ግን ኣይደፈና ሴት ንሄኖስ ወሊድዎ 912 ዓመት ተቐሚጡ ከም ኣቦታቱ ናብ ኣምላኽ ከይዱ ሴት ሄኖስ ንመን ወሊድዎ ንቃይናን ወሊድዎ ሄኖስ 905 ዓመት ገይሩ ኣብዚ ዓለም ስለዚ ንቃይናን ምስ ወለደ አምላኽ ናብ ቦታቱ ወሲድዎ ቃይናን ንመላልኤል
ዝተባሃለ ወዱ ወሊዱ 910 ዓመት 910 ዓመት ዝተቐመጠ እሱም ናብ ቦታቱ ተኣኪቡ መላልኣኤል ኮላይ ንመን ወሊዱ ንያሬድ ወሊዱ ንዑ ምስ ወረደ 809 ዓመት ኣብዚ ዓለም ተቐሚጡ እግዚአብሔር ከም ቦታቱ ወሲድዎ ያሬድ ንመን ወሊዱ ንሄኖክ ወሊዱ ንሄኖክ ምስ ወለደ ያሬድ ኣብ 962 ዓመቱ ናብ ቦታቱ ወሲድዎ ኣምላኽ ዕድመ ኣጽጊሩ ሄኖክ ንመን ወሊዱ ንማቱሳላ ወሊድዎ እዚ ማለት ካልኦት ኣቆልዑት ብጎኒ የለውን ማለት ኣይኮነን ተሓረግ ዘርኢ ዝቁፀር ዘሎ በዞም ኣቦታት ስለ ዝኾነ እምበር ኣብ ጎኖም ካልኦት ቆልዑት ኣይወለዱን ማለት ኣይኮነን ንኣብነት ኣዳም ቃኤል ኣይወለደን ማለት ኣይኮነን ቃኤል ኣይተፀውዕ እንደሎ ብመን ተፀዊዕ ብሴት ተፀዊዕ ማለት ንኣብነት ሄኖክ 7 ቆልዑት ይወሊዱ ወዲ ሄኖክ ተፀዊዕ ዘሎ ግን ማቱሳላ እዩ 7 ንማእሰባውያን ምሳሊኦም ይዝብሎ ማእሰባውያን ማለት ቆልዓ ወሊዶም ዘሚዶም ናብ ምንኩስና ህይወት ንዝመፁ እንተስ ናብ ገዳማዊ ህይወት ናብ በረኻ ተስ እግዚአብሔር ናብ ዝተመደበሎም ከተማ ክኸውን ይኽእል እዩ በቃ ኢሎም ብምንኩስና ህይወት ዝነብሩ ማእሰባውያን ይባሃሉ ንማእሰባውያን ምሳሊኦም መን እዩ ሄኖክ ንደናግላን ምሳሊኦም መን እዩ ኤልያስ ሰበይቲ ከይጠዓሙ ብንጽህና ብቅድስና ንዝኸዱ ደቂ ኣንስትዮ ይኹን ደቂ ተባዕትዮ ምሳሊኦም መን እዩ ኤልያስ ተስፋኣታዊ ሄኖክ 7 ቆልዑት ምስ ወለደ ኣብዚ ዓለም ፀበባን መከራን ዘለዎ ምዃኑ ይሽተይ ምዃኑ ኣዝዩ ንእግዚአብሔር ፈታኒ ምዃኑ ስለ ዝፈለጠ ካልኣይ ስለዚ ዓገበ በዚ ዓለም እዚ ክዓግበሉ ናብ ዝኽእል መንገዲ ምርሐኒ ኢሉ ኣብ እግሪ ገነት ወሪዱ ከይዱ ናብ በረኻ ተፈልዩ እግዚአብሔር በኣካያይዳ ሄኖክ ስለ ተሓጎሰ ከይመውት እግዚአብሔር ወሲድዎ ኣብ ዘፍጥረት 5 ቁፅሪ 24 ስለዚ ሄኖክ ኣብ 365 ዓመቱ ናብ ብሔረ ሕያዋን ወሲድዎ እግዚአብሔር ንመን ወሊዱ ግን ንማቱሳላ ወሊድዎ ማቱሳላ ካብ ወዲ ኣዳም ካብ ፍጥረት ብዕድመ ዝያዳ ዘለዎ መን እዩ 969 ዕድሜ ማቱሳላ ዕድሜ ማለት እዩ ስለዚ ንመን ይወሊዱ ማቱሳላ ንላሜክ ይወሊዱ መን እዚ ማቱሳላ ስለዚ ማቱሳላ ንመን ወሊዱ ላሜክ ላሜክ 777 ዓመት ገይሩ ንመን ወሊዱ ንኖህ ምስ ወለደ እሱ ናብ ቦታቱ ተኣኪቡ ኖህ ንመን ወሊዱ ንሴም ካም ያፌት 950 ዓመት ኣብዚ ዓለም ተቐሚጡ ዕድመ ፀጊቡ ከም ቦታቱ ኣኪብዎ እዚ ብዘፍጥረት 5 ዘሎ ዝርዝረልኩም ዘሎ እዚ ካልኣይ ናይ ዕድመ ደረጃ ማለት እዩ ካብዚ ብድዘለለ ሳልሳይ ናይ ዕድመ ደረጃ ይሕጂ ቅዱስ ዳዊት ዓመት መዓልታት ዕድሜና ብጣዕሚ ነዊሕ ተተባሃለ ካብቲ 969 ዓመት ካብቲ 900 ቤት ርኢኹም ኢኹም 777 ናይ ሄኖክ ኮላይ 365 ዓመት ናይ ላሜክ ማለት እቲ ዝተሓተ ዝበሃል ዝለዓለ ከዓ ዳርጋ ዝበዝሕ ልዕሊ 900 ዓመት እዮም እዞም ኣቦታት ሓሊፎም ማለት እዩ ናብ ምንታይ ወሪድዋ ኣቦና ዳዊት ናብ 70 እሳም ድኻምን ጻዕርን ዝበዝሓ ኢልዎ 9 ኢልዎ ካው ንላዕሊ የለውን ማለት ኣይኮነን በጻብዕቱ ዝቁፀሩ ሁሉ እዮም ዛይ ዝባርኹም
ኣብ መብዛሓ ዕድመታት ናይ ወዲ ሰብ ግን ያው 70 ተኸይዱ ከላይ 80 እዩ ንምንታይ እዚ ዕድመታት እዚ ምቕናስ ኣምፅኡ እዩ ኣብ ናትና ዘመን ተሪኻ ኸዓ ኩሉ ዶ ይረኽቦ ይኸውን 70 ዓመት ኩሉ ዶ ይረኽቦ ይኸውን ኣብ ዓለምና ሕጂ ብዝፍጠሩ ዘለዉ ሓደጋታት እዚኦም 70ታት 80ታት ንምርካብ ፀገም እንዳኾነ ይመጽእ ኣሎ ሕጂ ዕድመ ዝህብ መን እዩ እንተኢልና እግዚኣብሔር እዩ ዕድመ ዝህብ ሃፍቲ ዝህብ እግዚኣብሔር እዩ ካብ እግዚኣብሔር ወፃኢ ዕድመ የለን ኣብ መዝሙረ ዳዊት ምዕራፍ 9 ቁጽሪ 16 ምድሓነይ ከሪኤካ እየ ዕድመ ነዊሕ ዕድመ ኸጽግበካ እየ ይብል እግዚኣብሔር ነቲ ብትእዛዙ ብሕጉን ዝኸይድ ዕድመ ኸጽግበካ እየ ምድሓነይ ከሪኤካ እየ ዕድመ ኸጽግበካ እየ ዕድመ ናይ እግዚኣብሔር እዩ ዕድመ ሂቡ ብዕድመ ነዊሕ ዕድመ ንፍስሓ ዘመን ንስሓ ሂቡ ነዊሕ ዕድመ ክትነብር ኣብዚ ዓለም ዝገብረካ ብጥበብ ብቴክኖሎጂ ብብልዒ ይኮነን ካብ እግዚኣብሔር ዝመጽእ መክሊት እዩ ዕድመ ጸጋ እዩ ዕድመ ውህብቶ ናይ እግዚኣብሔር እዩ ኣብ ትንቢት ኢሳይያስ ምዕራፍ 65 ቁጽሪ 22 እንታይ ዝብል ኢሳይያስ ዕድመ ህዝበይ ከም ገረብ ክኸውን እዩ ፍረ ጻምኡ ፍረ ጻዕሩ ክረክብ እዩ በዚ ኾላይ ደስ ክብሎ እዩ ንእግዚኣብሔር ከም ዓላምኡ ዝነብር ከም ሓሳቡ ዝኸይድ ሰውነቱ ብንጽህና ሓልዩ ብጥንቃቄ ዝኸይድ ፍሪሃ እግዚአብሔር ፍርሃተ ሰብ ፍርሃተ እግዚአብሔር ዘለዎ ነቦታቱ ዝመስል ኣብዛ ዓለም እንተሎ ዕድሚኡ ከምኦም ክገብሩ እየ ዋላ ኣብዘይ ግዚኡ ጸልአቲ ኸጥፍዎ ቀጥፎ ተደለዩ ኣይፈቕደሎም እኔ ጸላኣይ ክረኽቦ ዘይክእል ሓፅር ክሓፅሮ እየ ብሰብ ይኹን ብሰይጣን ክንቕንቕ ዘይክእል ሓፅር ክሓፅሮ እየ ዕድመ ኸጽግቦ እየ ፍረ ጻምኡ ክረክብ እዩ ደስ ክብሎ እዩ ውሉዱ ውሉዱ ክርኢ እዩ ስጋዊ ኣቦ ስጋዊ ተኾይኖም ውሉዱ ብስጋ ዝወልዶም ፍረ ዘለዎም ውሉድ ክርኢ እዩ መንፈሳዊ ኣቦ ተኾይኑ ኸላይ መንፈሳዊ ደቁ ክበጽሑሉ እዮም ደስ ክብሎ እዩ ዕድመ ኸጽግቦ እየ ዕድመ ዘጽግብ ባህ ደብለካ ነዊሕ ዕድመ ኣጽጊቡ ዘመናት ናይ ጸላኢን ናይ ፈታዊን ኩነታት ዘርኤካ እግዚአብሔር እዩ ኣብ ትንቢት ኢሳይያስ ምዕራፍ 38 ቁጽሪ 5 ኢሳይያስ እንሆ ብኽያትካን ንብዓትካን ርኢ ኣለኹ ኣብ ዕድሜኻ 15 ዓመት ክውስኸልካ እየ ንሕዝቅያስ ንጉስ ተኣከብ ናብ ኣቦታትካ ሰዓት ትኸደሉ ጊዜ ኣኺሉ እዩ ዝብል እግዚአብሔር ደብዳቤ ናይ ሞት ስለ ይኹሉ ከምቲ መንግስቲ ንእስር ቤት ደልየ ሰብ ንሽመት ደልየ ሰብ ንዝተፈላለየ ንመከራት ደልየ ሰብ ደብዳቤ ይሰደሉ ሚኒስተር ዶ ኣምባሳደር ዶ ዝኾነ ልኡኽ ሰደሉ ንጉስ ዝሰደዶ ደብዳቤ ኣይተረፈን እዩ እግዚአብሔር ኮላይ ብመልኣኹ ገይሩ ወይም ብነቢዩ ገይሩ ነጊርዎ በቃ ያኽለካ ሳብዚ ኣያ ነይራ ተዓድልካ ተዓድሜኻ ተጻሓፈትልካ ጻሓፍኩልካ ኣነ ሰብ ተጻሓፈሉ ዘመን ኣለዎ ዝነብረሉ ቦታ ዝሰርሐሉ ዝውለደሉ ዝሞተሉ ዝጅምረሉን ምዕራፍ ህይወቱ ዝጠናቀቀሉን ተወሲኑሉ እዩ ይፍለጦ ኣይፍለጦ ይቀበሎ ኣይቀበሎ ወዲ ሰብ ካብዛ መስመር እዚኣ ፍንትት ዝብል የለን ስለዚ በቃ ኢልዎ ዘሎ ኣማራጭ ካሊ ነገር ገብር ኣይክእልን ትኢት ፌርማ በእግዚአብሔር እዩ ዘሎ እሱ ይፈሪሞ ስለዚ ክላማመጥ ዘለዎ ክህብ ዝኽእል ክቕንስ ዝኽእል እግዚአብሔር ስለ ዝኾነ ዝሓለፉ ጊዜታት ረኣዮም እግዚአብሔር ዕድመ ክውሰኸኒ ዝደሊ ኣነ ንምንታይ ዕድመ ክበልዐሉ ክሰትየሉ ክዘለሉ ክብርቀሉ ዘይኮነ ስራሕ ኣይሰራሕኹን ኣይተዳለኹን ተበታተነ ኣይኣከብኩን ዘለኹ ንዓኻ ዝሕጉሰካ ስራሕ ኣይሰራሕኹን
سنقي أيتدالخون ترحيتك ناب نقص أيك يدنيو ترحيدي نابا خمس أيك علننيو بجاخا عدمي يدليني حج أنا ورقي خونكم زحتك أرشي خالي أيكون زحتك أنا زحتك عدميو مهنياتو تعدمي فلطي أنا نعدمي طمي يردني فلطي أنا تعدمي نعها حقوس تعدمي نعها فقرها نخجلس عزيز حجزي تعدمي نبعات كان بخيات كان ريال كان لغمو العدمي قعصت حمش عم توصل كاي بخيات نايدقو زي يقولوا أملاخ بخيات نايدقو زحبس أملاخ روح أملاخ زحاتت كاي زهب أملاخ إذا تقصات تقسم زلقو عدمنا إجزابه ريوك بالدليل عدم ذهابهم أبوتاتنا سبت شعتم يتوسان شعتن سبت شعتم يتن سالسان شعتم يتن حموشن دال ننظر زورم نبرنا نوح عدم يبطعمي إذا عدم زرخبو إجزابه رهيبو إجزابه كوبهم كله خلاي كم تناتو دليل وخينهم حليفهم سلزنا وروزم أبوتات مال نمن تاي تعاري بزحوه نمن تاي مكرا بزحوه نزبل حطو خن من نسكلنا نحاتيات وصيت عبزة فطرة شدشتا اكزابهر فطيرو بمولو صبو كوين رئيوه حق يسيز بلنا مسحف عبزة فطرة كنا نبكالنا كلو رئيوه صبو اني رئيز بل بمفتارو عزيو تحبيسو ودسب بمخبار عزيو تحبيسو اكزابهر فطرته بمخبارو عزيو تحبيسو سلطانات كله أبتحت أقرو سلة تقمط له عزيز حقيسو عبز ساعات زجن سب مفتاري تتعيسين إجزابير لبو عزيو حزين عزيو كويو إجزابير كم سب تعس زجورو سلة زي فلت سلة زي فلت تعس كتر فنني روزنا قريبا تفلت نيري مسكبركم قلنا من تاي جيريو يبه كجبرو زلوا ونجر كيف لا تعيز جبر زلوا بس أبكبابي زلوا بيجاو نجر دار عين مالك زابير جن كماي كونن عشاقيرو سلزي فلت تتعيشوا مالك تترجموس جوه يون مالك حزينو حزنن تقوهين عف زي بقولوا مخانو عزيون زابير زقود مخانو كبر سلت عليه جوه يو حزينو بالحرزي حج عدمة تغنيس بالحرزي تعدمة تغنيس سلازي علم مغناسو علم مغناس راح تيكونه سببان تعارن مبزحو عم عالم نحاتيات وصيت ايو سلازي صادقس يكون حاتقس يكون بسببان بمكراني كخيد أبز فترة معرف سلسته عسته شدشتن عسى شوعتن كنا نبكلنا نهيوان تايل واجزابه أي تبلع زبالكو كأسبلس بلي أخذ حلالي فيه حقيت حسكي معيني عكني سنسخن حرسخن سببان مكران كوبري صحيح كتولد خلهم بتصعري بتصبباق كوبري ايلوا بهيوان نقول لك هيوان مالك نعدام كل يزق الوريدو عدام كابناتي حقي كابناتي قال نسبيتك قديمك ناي سبيتك قال حشن إلكا مريت بسنك خاطر رقمت تكون يلو زابير مريت بسنك خاطر رقمت تكون بصعرن بمكران عقبت قلقلت قلا دغا وينا دغا إلكا وريتكا صيركا بلع دقيسكا مبلع يلن دامسغنكا طرح صيلكا أملاخ زقمطلكا جنة حفتات طرح اندابلاخا منبار يلن أملاخ زدالولكا حرشاتات نقطفكا مبلع طرح يلن أبوها زقمطلكا حفتات ورشات كم تودي نغوس كوفين زبلع كوم يلن كمو خون ما حقي خطحس هاي نبركان جزازي خطحس هاي نبركان عقديمة دقيمة دقاديمة نجي ركاية أبايز اللي كان عقديو
تتخبرن نيرك حقي مسخبر كايو تزازي مسخبر كايو كم تنسبي تخاطفوت وتخبرا نسبايك تخبريو نولدك تخبرو تنقطقطلا تنزبزفلا كيتصلكا تقنطنقيكا كم عين بلين تريا تريو تقنقيكي انت يا تفوتو انت يتصل ننت تصلو غيركا كيتباسكا ننت تصلو ساغيرا كيتباسك كيباسكي أكادنا خي أتبكي أكادنا خا ممساي تفوتو تصلتو خينا تفرغ خي بالاشوكا التفكا بمقطاو مسا زي تفوتو خينا مستا بمقداف باس چقچق تصلتو خينا تصلي چقچق اصنيخا تصلو ነገር مقداف نتتفوتو نتفقر نختحل مكتبل نتدلغي علامه قتارن كتبل تطنقيكا من علبات كوينو كم سب كوين زخونه شولي خاطقات حاتيات توصيخا قالات يفكا صحيك يعربك كله يقرب للي انت عندك زي خاطقاقي مو سب اندي يلكا تطنقيكا يقرات حاتو سله تخبرا سله فتوى زايرك سله زي تفتو سله زي تغفرو سله زي تخبرو سله زي تفكرو اي تطنققلوني خا እግዚአብሔር ህፃን ሰብኳ ይተታልሎ ሚዛን አለው እኮ ናይ ፍቅር መምዘን ሚዛን ኮሎ ፍቅርኻ ክንዴና ይዝፈትወካ ክንዴና ያትፈትወካ ክንዴኻ ትፈቃቀር ሚዛን ከመገይሩ ሰብ ይጠፍቆ ሚዛን ናይ ፍቅር ዝጠፍቆ ይኮነን እኮ ሰብ እግዚአብሔር ከመገይሩ ሚዛን ናይ ፍቅር ይጠፍቆ አባና ናብኡ እንደሎ ሚዛን ፍቅሪ ከመገይሩ ይጠፍቆ ፈራዴ በጽድቅ ስለዝኾነ እግዚአብሔር አብዝኻ ይደራደር ባህሪያቱ ይኹልኩሎ እግዚአብሔር በጽድቅ ይፈርድ ቁኑ አምላክ ስለዝኾነ ባህሪያቱ ይኹልኩሎ ዝበደለ ቅጽዕ ግድን እዩ ፍቅሪ እንዳተባሃለ ዝዝረብ ፍቅሪ ተኾነም እግዚአብሔር ካ ከም ዝቀጽዕ መጽሐፍ ቅዱስ ነገርና ስርኻ ጻዕርኻ ጽዒርካ ይዒርካ ብልዕ ዝሁሉ ጻዕሪ ዝሁሉ መከራ ፍርቂ ሰዓት ዘይትመልእ እንጀራ ክንበልዕ 8 ሰዓት ንደክም አይገርም ጻዕሪ መከራ ሃፍታም አይሕጎስ አይዓርፍ መርሒ ሃገር አይዓርፍ ጽድቅ ዝገበረ አይዓርፍ እፈይ አይብል እቲ ሕማቅ ዝገብርም እፈይ አይብል ጻዕርን መከራን ዝበዝሐ ዓለም ሰር ምንታይ መጽዩ በኃጢአት እግዚአብሔር አምላክ ንኹላትና ፍጻሜና ይጠብቀልና